ጉዕዞ ትምህርታ ሃዱ ድሕር ምባል ነቲ ሓደ ተምሃራይ ከማልኦ ዘለዎ ርቑዒታት ብዝግባእ ተግቢርያ ፃዕርን ተገዳስነትን ብምንፅብራቕ ጉዕዞ ትምህርታ ብዓወታት ከተጥሮ ዝኽኣለት ምስ ግዜ ካብ ተምሃሪት ናብ ሞያዊት መንእሰይ ክትከውን በቂዓ ነቲ ፍልጠት ዝቐሰመቶ ኣባይታ ከተተግብሮ ኽኢላ ዘላ መንእሰይ ኣበርክቶ ስራሓን ዝሓለፈቶ ጉዕዞ ትምህርታን እንታይ ይመስል ንምፍላጥ ሳምራዊት ልቪዮ ኣዳልያቶላ ሰናይ ምክታል ሃና ተክለ ጊዮርጊስ ኣብ 1993 ዓመተ ምህረት ኣብ ኢትዮጵያ ከተማ ኣዲስ ኣበባ ተወሊዳ ኣብቲ ዕድሚያ ንትምህርቲ ኣብ ዝኣኸለሉ እዋን ድማ ትምህርቲ ጀሚራ ክሳብ ካልኣይ ክፍሊ ምስ ተማሃረት ግን ስድራ ቤታ ናብ ሃገሮም ብምምፃእ ኣብ ከተማ ደቂ ምሓረ ተቐሚጣ ሃና ድማ ትምህርታ ኣብዚ ቦታ እዚ ብምዃን ቀፂላ ክሳብ 11 ክፍሊ ድማ ኣብ ዝተፈላለየ ኣብያተ ትምህርቲ ደቂ ምሓረ ተኸታቲላ ብድሕሪ እዚ ድማ ግቡእ ሃገራዊ ኣገልግሎት ክትገብርን ናይ 12 ክፍሊ ትምህርቲ ንምዛምን ናብ ሳዋ ምስ መበል 23 ዙርያ ወሪዳ ኣብ ሃገራዊ መልቃ ፈተና ማትሪክ ድማ ናይ ዲግሪ ነጥቢ ማለት 3.8 ብምምፃእ ናብ ኮሌጅ ጥዕና ኣስመራ ተፀንቢራ ኣብዚ ሕጂ እዋን ድማ በቲ ዝተምሃሮቶ ዓውዲ ትምህርቲ ንህዝባን ሃገራን ንምግልጋል ኣብ ሆስፒታል ደቂ ምሓረ ትሰርሓላ ሃና ንድሕሪ ተመሊሳ ኣብ ትምህርቲ ዝነበራ ተገዳስነት ክዝክር ከላ ካብቶም ብሉፃት ተምሃሮ ዓመት መፀ ካብ ክፍሊ ይኹን ካብ ቤት ትምህርቲ ሙሉእ ብልጫ ዘይፍለዮም ተምሃሪት ከም ዝነበረት እያ ትጠቀስ ካብ ዝጅምር ጀሚረ ክሳዕ መወዳእታ ዝበዝሐ ግዜ ቀዳመይተ ድወፅ ነይረ ናይ ዩኒት ይወፅእ ነይረ ደርጋ ዳሓነ ነይረ ማለት እዩ ኣብ ነውታዊት ሰራሕተኛ መንእሰይ ሃና ተምሃሪት መባእታ ማእከላይን ካልኣይን ደረጃ ቀንዲ ኣቓልቦዋ ኣብ ክላስ ንዝውሃብ መግለፂ መምሃራን ብግቡእ ብፅሞናን ትከታተል ምንባራ ከምዝሓገዘ እያ ትዝክር ድሕሪ ሳዋ ናብ ኮሌጅ ምስ ተፀንበረት ግን ነቲ ኣብ መባእታን ማእከላይን ካልኣይን ደረጃ ትምህርቲ እንከላ ትጥቀመሉ ዝነበረት ሜላ ኣረዳዳ ትምህርቲ ካልእ ዓይነት ሜልያ ተፀንቢራትሉ ኣነ እኳ ከምዚ ስሩዕ ካብ ክንዲዚ ካብዚኣ ሰዓት እዚኣ ሳብጀክት ገላ ኣይብሉን እየ ነይረ ግን ዝበዝሐ ግዜ ኣብ ክላስ ፅቡቅ ገይረ ድሰምዕ ኣብ ገዛ ድማ ታዘላ ሰዓታት ማለት እዩ ይጥቀመላ ተፅናዓለን ኢለ ንድሕሪ ሓሲበ የፅንዕ ማለት እዩ ከም ዝፍለጥ ኮሌጅ ኦፍ ሄልት ሳይንስ ካብ ካልእ ኮሌጃት ዳርጋ ድፃዕቐ ኣብ ቴዎሪ ይኹን ኣብ ፕራክቲስ ስለ ክልቲኡ ዋገን ስለ ትምሃር ብጣዕሚ ፅዑቕ እዩ ትምህርቲ ናይ ንጎ ፕራክቲስ ትውዕል ናይ ምሸት ቴዎሪ ትምሃር እዩ ነይሩ መብዛሕትኡ ግዜ ግን ኣብ ግዜ ምሸት እዩ ግዜ ሳይ ዘለካ ማለት ዕድል ዘለካ ትምህርቲ ጅምር ከነብል ኢና መፅናዕቲ ንጅምር ኮሌጅ ኦፍ ሄልት ሳይንስ ከምኡ እዩ ብዲስኬሽን ትጅምር መጀመርያ ማለት እዩ ዳህራይ ድማ ዋን ፈተና ባዕልኻ ተፀንዕ ማለት እዩ ኣብ ኣካደምያዊ ትምህርቲ ይኹን ኣብ ካልእ ንጥፈታት ናይ ህወት ዝፀልወካ ማለት ናይ ፅቡቅ ኣብነት ዝኾነካ ሰብ ክህሉ ግድን እዩ ንሃና እውን ኣብ ትምህርቲ ይኹን ኣብ ስራሕ እውጢ ኮይና ንክትቅፅል ከም ሞዴል ኮይኑ ዝመርሓ ሰብ ከም ዝነበረያ ትጠቀስ ኣነ እኳ ካብ ብንእሽተይ ጀሚረ ኣሕዋተይ ብጣዕሚ እየን ብከታተለን ነይረን ማለት እዩ ካብ ንእሽተይ ጀሚረ ማለት እዩ ናይ ኣሕዋተይ ፅልዋ እዩ ኢለ ይሓስብ ማለት እዩ ምዕባይ ብምልአን ከምኡ ኣብ ትምህርቲ ዝግደሳ ስለ ዝነበራ ማለት እዩ ልዕሊኡ ድማ ናይ ወለደይ ኣዴና ቤን ማለት እዩ ብጣዕሚ እኦም ኣብ ትምህርቲ ዝግደሱ ብጣዕሚ እዮም ዝፈት ክሳብ ኣነ ኣፅኒዐ ዝውድእ ኮፍ ኢሎም ይፅበየኑ ነይሮም ቀደም ተምሃሪት ክሳብ ሃይ ስኩል ዝውድእ ማለት እዩ ሕጂ ናይ ወለደይ ናይ ስድራ ቤተይ ሓገዝ ኣ ንዓይ ኣብዛ ኣብፂሑ እኒአ ዝብል ማለት እዩ ኣና ከም ተምሃሪት ኣዝያ ተወዳዳሪት በላሕ ናይ ንምንባብ ትፈቱ ምዃና ይፈልጥ ማለት እዩ ልዕሊ ኩሉ ከዓ ሰለፍ ኮንፊደንስ ዘለዋ ርእሰ ተኣማንነት ኣብ ትምህርታ ብርእሰ ተኣማንነት ትሰርሕ ኣብ ስራሓ እውን ብርእሰ ተኣማንነት ትሰርሕ ምዃና እየ ድፈልጥ ኣጋጣሚ ኮይኑ ንሃና ጥራይ ደይኮንኩ ድፈልጥ ስድራ ቤት ሃና ይፈልጦም እየ ናይ ተወርሶ ወይ ናይ ጀነቲክ ክብሎ ክእል ማለት እዩ ናይ ዳበይ ተክለ ጊዮርጊስ ምክንያቱ ኩላተን ኣሕዋታ ወይ ኣሕዋታ ልዑል ትምህርቲ ዝተመረቁ ምዃኑ ስለ ዝፈልጥ ናይ ጀነቲክ ተወርሶ ዘለዎም ስድራ ቤት ኣብ ትምህርቲ በላሕቲ ምዃኖም ዝፈልጥ ማለት እዩ ኣብ ናይ ስራሕ ውልቃዊ ስራሕ ናይ ሃና ኣትዩ ክዛረብቲ ኮይኑ ከዓ ካብቲ ግቡእ ስራሓ
እቲ ተዋሂዋ ዘሎ ጉቡእናታ ገይራሲ ዘያዳ ምስኻ እውን ትሕግዘካ ትዝግበር ምስኻ ኮይና ሓገዝ ትገብረልካ ጉባእ ገይራ ጥያሳ ኣይኮነ ትኸይድ ዘያዳሲ ምስኻ ትዝግበር ካብ ምብላድያ ትገብር ወላ ምስኻ ኮይና ድረሲ ትገብርካ ወላ እውን ስቸሪን ገይራ እውን ክትሕግዘካ ትኽእል እዚ ንሱ ኢኻ እቲ ዝያዳ ንክልቴኻ ዓወት ከብፃሕካ ትኮይኑ ከዓሲ ክልቴኻ ቲምወርክ ኮይንካ ክሰርሕ ከለካ ሲ እዚ ሓንቲ እዚኣስ በይና ሲ ወ ሓንቲ ክትገብር ከም ዘይትኽእልሲ ትርአኻ ሕጂ ክልቴኻ ንሕና ኣብ ሓደ ዓይነት ስራሕ እንተረእቲኻ ከዓ ዜራ እቲ ውፅኢት ኣብ ትሕሙም ከዓ ትሪኦ ማለት እዩ ማለት ኣብቲ ሓንሳብ ኣብዋላ ኣብ ጎርባ በቲ ንድሕር ብትምህርቲ ድሓን ኮይንካ ዳርጋ መብዛሕትኡ ሰብ ብፅቡቅ ኣረዳዳ እዩ ዝርእካ ማለት እዩ ምሽ ከም ደቅኻ ከም ክስቶ ይኮነለይ ገለ ትብል ኢኻ ሕጂ ኣይ ቲንክ ገለ ሰብ ፀለየ ክኸውን ተስፋ ገብር ማለት እዩ ምስጢር ዓወት እዝሃብሮም መንእሰይ እንታይ ኮኑ ይኸውን ኣነኮ ምስጢር ዓወተይ ስድራ እዮ ክብል ደሊ ማለት እዩ ፃዕርናትካ ኣሎ ግን ኣብ ልዕሊኡ ናይ ስድራ ቤት ፃዕሪ ድማ ብጣዕሚ እዩ ኣብ ገዛና ፅቡቕ ማለት እዩ ኣብ ትምህርቲ ዘለዎ ኣረዳዳ ዋላ እውን ፃዕሪ ናተይ እንተነበረኒ ናይ ስድራ ኢለ ይሓስብ ኣነ ምንጫዓወተይ ማለት እዩ ኣብ መወዳእታ መንእስያና ብልበውያ ተፋንያትና ማለት ኣብ ንእሽተይ ደረጃ ከለካ ኤሌመንታሪ ሃይ ጁኒየር ከለካ ብዙሕ ጥቕሚ ትምህርቲ ስለምምሃር ክትምሃሮ ትኽእል ኢኻ ማለት እዩ ዳሕራይ ግን ትምህርቲስ ምስ ዘይሩ ዘይሩ ስድራኻ ዝብሉካ ጎረቤትካ ዝብለካ መምህርካ ዝብለካ ንጥቕምኻ ምዃኑ ይርድአካ ሞ ኣብ ትምህርቲ ክንነፍዕ ድማ ትግደድ ማለት እዩ ትምህርቲ ማለት መቐይሩ ናይ ሂወት ማለት እዩ ማለት ሓደ ሰብ ኣእምርኡ ንክሰፍሕ ዝወስዶ ትምህርቲ ማለት እዩ ኣብ ትምህርቲ ኣካደሚ ትምሃር ሶሻል ትምሃር ብዙሕ ነገር ኢካ ትፈልጥ ትምሃር ማለት እዩ ኤክስፒሪየንስ ትወስድ ካብ ትምህርቲ ማለት እዩ ሕጂ ድማ እንታይ ይብል ሰብሲ ንትምህርትስ ከም መለወጢ ሓሲቡ ከም ንነብሱ ምዃኑ ሓሲቡ ማለት እዩ ንክምሃር ንመንእሰይ ክመክር ደሊ ማለት እዩ ኣብ ትምህርቲ ድማ እንድሕር ፅዒርካ ደይርከብ ነገር የለን ደይትዕበፅሖ ዕላማ ድማ የለን ማለት እዩ ኣብ ትምህርቲ ክነፍዕ ሰብ ማለት ካልእ ኩሉ ኣክሰሰሪ እዩ ማለት ተወሳኺ ነገር እዩ ምሽ ዝኾነ ነገር ተወሳኺ እዩ ካብኡን ላዕሊ ማለት እዩ መጀመርያ ግን ትምህርቲ እንድሕር ሃሊካ ኣብዚ ኸድካዮ ኸድካ ክትሰርሕ ትኽእል ክትነብር ትኽእል ኣእምሩኻ ከዓ ክበልሕ ይኽእል ማለት እዩ ኩሉ ግዜስ ኣብ ትምህርቲ እንተፀቐጥና ድሓሸ ማለት እዩ ይብል ኣብ መጻኢ ኣብ ዘለኽዎ ደረጃ ጠጠው ክብል ኣይደልን በዘለኽዎ ሞያ ማለት እዩ ዝለዓለ ደረጃ ተማሂረ ክሰርሕ ይምነ ማለት እዩ